ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ድማ ነዚ መዓልቲ ዝኸውን ናይ ብርሃን፣ ናይ ተስፋ፣ ናይ ሓይሊ ቃል ክንካፈል ኢና። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ እንካፈሎ ቃል ሰብ ክቡር እዩ ዝብል እዩ። ሰብ ክቡር እዩ። ኣብ ምድሪ ዝኸበረ ነገር እንተሎ ሰብ እዩ። ካብ ምድሪ ሰብ ይኸብር፣ ካብ ሃብቲ ሰብ ይኸብር፣ ካብ ገንዘብ ሰብ ይኸብር። ድላይኩም ነገር ኣብ ምድሪ ካብ ዘሎ ጽቡቕ ትብልዎ ነገራት ጸውዑለይ፣ ካብ ኩሉ ሰብ ይኸብር። መጽሓፍ ቅዱስ ወንጌል ዮሃንስ ምዕራፍ 3 ጥቕሲ 16 ከምዚ ይብል፣ "ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ፣ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብእኡ ክድሕን እምበር ንዓለም ክፈርዳ ኣይለኣኾን።" ርኢኹም፣ ንዓለም ክሳዕ ክንድዚ ኣፍቀራ፣ ክሳዕ ክንደይ? ክሳዕ ነቲ ሓደ ወዱ ጎይታና ኢየሱስ ክርስቶስ ዋጋ ዝኸፍል። ዓለም ኢሉ ጸዊዕዎ ዘሎ ፐላሶ ሃፍቲ ናይ ምድሪ ምናምን ኣይኮነን። ኖ፣ ንዓለም ዝብላ ዘሎ ንዓና እዩ፣ ንሰብ እዩ ዝብል ዘሎ። እግዚኣብሔር ኣምላኽ ዝኸበረ ዋጋ ከም ዘውፅእ ዝገበሮ ሰብ እዩ። ክቡር ዋጋ ከም ተውፅእ ዝገብረካ ክቡር ነገር ጥራሕ እዩ። ርኢኹም፣ እግዚኣብሔር ኣምላኽ ሰብ ማለት ንዕኡ ክቡር ስለ ዝኾነ፣ ክቡር ዋጋ ንሰብ ክሳዕ ሓደ ወዱ ዝኸፍል እዩ ኮይኑ። ምኽንያቱ ኣምላኽ ኣብ ሰብ ኣኽብሮት ኣለዎ። ሰብ ወዲቑ እኳ ክንሱ፣ ካብ ሓሳቡ ወፂኡ እኳ ክንሱ፣ እግዚኣብሔር ኣምላኽ ግን ካብቲ ዓባይ ፍቕሩ ዝተለዓለትን ካብቲ ሰብ ኣብ ልቡ ዘለዎ ቫልዩ ዝተለዓለን ክሳዕ ንሓደ ወዱ ዋጋ የኽፊልዎ። ስለዚ ኢየሱስ ክርስቶስ እቲ ክቡር ኣምላኽ እሱ ደሙ ምእንቲ ሰብ ይፈሲሱ። ሰብ ማለት ቀሊል ነገር ጌርና ከይንወስዶ። ሰብ ኣዝዩ ክቡር እዩ። እግዚኣብሔር ኣምላኽ መጀመርታ ንሰብ ክፈጥሮ ከሎ፣ ብመልክዑን ብምስሉን ክፈጥሮ ከሎ፣ ምድሪ ኩሉ ነገር ፈጢሩ ምስ ወድአ ኣብ መጨረሻ እዩ ንሰብ ፈጢርዎ። ንምንታይ ትፈልጡ ኣሕዋት? ኩሉ እቲ ዝተፈጥረ ናይ ምድሪ ነገር ትሕቲ ሰብ እዩ። ኩሉ ከዓ ንሰብ ኢሉ ኣምላኽ ፈጢርዎ ነይሩ። ምኽንያቱ ካብ ኩሉ ኣሎ ዝበሃል ኣብ ምድሪ ሰብ ይኸብር። ኣብ ዘመን ህይወትና ክንሕልዎ ዘለና ዋና ነገር ንሰብ ካብ ምንዓቕ ልብና ክሕሎ ኣለዎ። ማንም ይኹን ማንም ሰብ ክቡር እዩ። ሰብ ኣይነዓቕን እዩ። ንጎይታ ዝኣምን ይኹን ንጎይታ ዘይኣምን ኩሉ ሰብ ክቡር እዩ። ሰብ ክነዓቕ ፍቓድ ኣምላኽ ኣይኮነን። ኢየሱስ ክርስቶስ ምእንቲ ቶም ዝኣመንዎ ኣይኮነን ሞይቱ፣ ምእንቲ ሓጥኣን እዩ ጎይታ ሞይቱ። ምእንቲ ቶም ዝወደቑ እዩ ጎይታ ሞይቱ። ምእንቲ ብዘላ ዓለም እዩ ጎይታ ሞይቱ። ዋይ ተተባሃለ እሱ ንጻድቃንን ንሓጥኣንን ብማዕረ ፀሓይ የብርቕ ኢልዎ። ስለዚ ኣሕዋት፣ እንተ ደኣ ንሰብ ነንቋሽሽ ኮይንና፣ እንተ ደኣ ንሰብ ንንዕቕ ኮይንና፣ እንተ ደኣ ንሰብ ብሃገሩ፣ ብዓዱ፣ ብዓሌቱ፣ ብዘርኡ ንጸርፎ፣ ንዋራዘየሉ፣ ነዋርዶ እንድሕር ኮይንና፣ ንዕኡ ዘይኮንና ነዋርዶ ዘለና፣ ንርእስና ኢና ንዋረድ ዘለና። ምኽንያቱ ንኽዋረድ ዘይግብኦ ነዋርድ ስለ ዘለና። ናይ መጨረሻ ልብና ክሕሎ ዘለዎ ኣብ ልዕሊ ሰብ ብንዕቀት ካብ ምልዓል፣ ንሰብ ብዘየድሊ መንገዲ ካብ ምንቁሻሽ ክንሕሎ ኣለና። ኣምላኽ ንሰብ የፍቅሮን የኽብሮን እዩ። ንሕና ድማ ኣምላኽ ዘፍቅሮን ዘኽብሮን ከነኽብር ናይ ኣምላኽ ፍቓድ እዩ። ሓደ ሰብ ብሓቂ ንኣምላኽ ይፈልጥ እንድሕር ኮይኑ፣ መጀመርታ ኣብ ህይወቱ ትሪኦ ንሰብ ዘለዎ ኣኽብሮት እዩ። ሓደ ሰብ ብትኽክል ሰብ ምዃኑ ክቡር ኢሉ ዝኣምን እንድሕር ኮይኑ፣ ንሰብ ክብረት ክህብ ከሎ ኢኻ ትሪኦ። ንሰብ ክብረት ዘይህብ ስለ ገዛእ ርእሱ ክብረት እውን ርድኢት የብሉን። ስለዚ ክብረቱ ዝተረድአ ክብረት ብምሃብ እዩ ክብረቱ ዝገልጽ። ስለዚ ኣሕዋት፣ ንሰብ ብዘይ ምኽባርና ንርእስና ኣብ ብዙሕ ናይ ሕስረት ጎደና ከነውድቓ ንኽእል ኢና። ማንም ንማንም ክንዕቕ ፍቓድ ኣምላኽ ኣይኮነን። መን ንመን ክንዕቕ? ምኽንያቱ ሰብ ብማንም ክንዓቕ ናይ እግዚኣብሔር ፍቓድ ኣይኮነን። ወላ እኳ ነቶም ኣብ ሓሳብ ኣምላኽ ዘይኣተዉ፣ ነቶም ብዘየድሊ ጎደና ዝኸዱ ዘለዉ፣ ንዕኦም እኳ ብሓያል ፍቕሪ ክንሓቕፎምን ክንጥምቶምን ናይ እግዚኣብሔር ፍቓድ እዩ። ሰብ ምዃኖም ጥራሕ ክንሓልየሎም፣ ሰብ ምዃኖም ጥራሕ ክንንከባኸቦም፣ ሰብ ምዃኖም ጥራሕ ከነፍቅሮም ንኹሉ ሰብ ይግባእ እዩ። ምኽንያቱ ሰብ ክቡር እዩ። ልብና ካብ ኣብ ልዕሊ ሰብ ብንዕቀትን ብትዕቢትን ብምንፋሕን ካብ ምትሳእ ይተሓሎ። ንሰብ ብዝተሳእኩም መጠን፣ ንሰብ ብዝነዓቕናዮን ብዘዋረድናዮን ብዝተላገጽናሉን መጠን ንጎደናታትና ነባላሽዎ ኢና። ስለዚ ጎደናኹም ከይባላሾ፣ ጎደናና ከይባላሾ ንሰብ ነኽብር። ድንቅን መስተንክርን ጌርካ ፈጢርካኒ ኢኻ እሞ ከማስወካ እየ ዝብል ድንቅን መስተንክርን ገይሩ ኣምላኽ ንሰብ እዩ ፈጢርዎ። ኢየሱስ ክርስቶስ ንሰብ እዩ ሞይቱ፣ ደሙ ንሰብ እዩ ፈሲሱ፣ ንሰብ ነኽብር። ስለዚ ኩልና በዚ መዓልቲ ከምዚ ኢልና ንጸሊ። ሃሌሉያ። ኣምላኸይ፣ ስለ ድንቅን መስተንክርን ጌርካ ዝፈጠርካኒ የመስግነካ ኣለኹ። ብመልክዕኻን ብምስልኻን ስለ ዝፈጠርካኒ የመስግነካ ኣለኹ። ኣዝየ ክቡር ስለ ዝኾንኩ ኣብ ቅድሜኻ፣ ሓሳብካ ኩሉ ግዜ ሰናይን ምሉእን ባህ ዘብልን ስለ ዝኾነ በኢየሱስ ስም የመስግነካ ኣለኹ። እግዚኣብሔር ይባርኽኩም። ብሓቂ ንየሱስ ክርስቶስ ኣብ ህይወተይ የድልየኒ እዩ ትብሉ ሰባት እንተ ደኣ ኣለኹም ድማ እዛ ጸሎት ምሳይ ድገምዋ። በዛ ጸሎት እዚኣ ክትድሕኑ ኢኹም። ጎይታና የሱስ፣ ንስኻ ስለይ ከም ዝሞትካ፣ ስለይ ከም ዝተሰቐልካ፣ ዋጋይ ከም ዝኸፈልካዮ ይኣምን ኣለኹ። ብሳልሰይቲ መዓልቲ ስለ ጽድቀይ ከም ዝተሳእካ ይኣምን ኣለኹ። ናይ ህይወተይ ጎይታ ኣምላኽ መድሓኒ ኢኻ። ንዓኻ ብምእማነይ ካብዛ ሰዓት ሓድሽ ፍጥረት ኮይነ ኣለኹ። ኣሜን። እዛ ጸሎት እዚኣ ጸሊኹም ንጎይታ ኣብ ልብኹም ዘንገስኩም፣ በዛ ኣብ ታሕቲ ተጻሒፉልኩም ዘሎ ቴሌፎን ናይ ፌስቡክ ኣድራሻናን ጸሓፉልና ስምኩም፣ ኮንታክት ክንገብረኩም ኢና። ዘድልየኩም ሓገዝ ክንቅርበልኩም ኢና። ሻሎም።